ክንቅሎ ኾነ። ብለይቲ ናብ ከባቢ ኣስመራ ምጽጋዕ ኣብ መጽናዕቲ ተዋፊሮም ዝነበሩ ውፉያት ሽሻያ ከም ዝጠዓመላ ማእምን ላዕሊ ታሕቲ በሉ። ጣዕሚ ሽሻዮም ዝምዘነሉ ሰዓት እንዲ ኣኺሉ። ናብ 500 ጽጋዕ ህዝቢ ብነፍሲ ወከፍ ኩርናዕ ተውላሕላሕ በለ። ብኽልተ ጎኒ ተተቲዑ ንዓበይቲ ብረታት ብመሰላ ዝስከም ከም ጻጸ ተሰሪዑ በብውልቁ ቦምባታት ዝስከም ናይቶም ሓይልታት ብረታት "ሃባ ናባይ ከብርየካ እየ ዝወደይ" ዝብል ህዝቢ ነቶም ናብ ጸሎት ዘደይቡ ስንጭሮታት ሓድሽ ህይወት ሰርዓሎም። ክንድዚ ዝኣክል ህዝቢ ምስታፉ ኸዓ ምስክር ስፍሓት ናይቲ ዝተገብረ ምድላው እዩ። ሰለስተ ግራድን ሰለስተ ካርቱሻን ኣብ ገማግም ጸሎት ተተኺሉ፣ ሞርታራትን ቦምባታትን ተሰከሙ ግና ንቕድሚት ክቕጽሉ ምዃኖም ተነግሮም። ካብ ጸሎት ክሳብ ኣስመራ ጸላኢ ሓሓሊፉ ዓስኪሩሉ ብምንባሩ ምጽራግ የድልዮ ነይሩ። መእተዊ ሰናጭሮ በቶም ውፍያት ተመሪሐን ዝረኸባኦ ሓይልታት ከም ኣትማን እናተሰትያ ንወታደራት ጸላኢ ሓዊ ይኸዓዋሎም። ካላሽናት ከም እንጣጢዕ ወጨጨ። ብሬናትን ደሽኳታትን በድራጋ ነቀው። ኣብ መንኩብ ተጸዊሮም ዝነበሩ ሞርታራት ኣብ ዘዝጣዕመ እናተተኽሉ ዕላማታቶም ደሰቑ። ሓይልታት እናጸረጋ ሞርታራት እናርከቡ ኣብ በዓል ቀሓውታ ተተኺሎም ዲፍ ዲፍ በሉ። ኣብ ገማግም ጸሎት ተተኽሉ ዓበይቲ መዳፍዕ ግራድን ካርቱሻን ካብ ርሑቕ እናጐስዑ መሬት ደሰቕዎ። ከም በዓል ፀሃየ መኮንን ዝተባህሉ ሓለፍቲ ከቢድ ብረት ኣብቲ እዋንቲ ኦሮማይ ሰውራ ኤርትራ ዝበሃለሉ ዝነበረ ሻድሻይ ወራር ህንጻታት ኣስመራ እናረኣዩ ስርሒት ከካይዱ ብምብቅዖም ታሕጓሶም ክቀጻጸሩ ኣይከኣሉን። ብዘይ ልቦም ኣብ ማእከልቲ ኣብ ቀሓውታ ኮይኑ ዝድብድብ ዝነበረ ሞርታራት ኮይኖም፣ "ግርማ ኣለኻ፣ ቁሩብ ንጸጋም ስሕብ ኣቢልካ መሐጉሰኒ፣ ዋይ ብሩኽ መዓልቲ ኣታ" እናበሉ ነቲ ደብዳብ መርሕዎ። ጸላኢ ብወገኑ ናይ ታንክታትን ፈኮስቲ ብረትን ናይ ተቃውሞ ተኹሲ እኳ የስምዕ እንተነበረ፣ ነቲ ዝድርብየሉ ዝነበረ ዝዳረግ ኣይነበረን። ከባቢ ፋብሪካ ዓለባን ማዕርፎ ነፈርትን ብደሮናን ትክን ተዓብለኸ። ህዝቢ ኣስመራ ኸዓ ተጋደልቲ ደፊኦም ዝኣትውን ዛዛሚ ኲናት ዘርከበን መሲልዎ ኣብ ገገዝኡ ኮይኑ ናብ ኣምላኽ ምስጋና ኣብጽሐ። ብሕልፊ ናይ ገሊአን ኣዴታት ዘረባ ኸዓ ልቢ ዝትንክፍ ነበረ። "ኣቤት ደቅኹም ተደምሲሶም እዮም እናበሉናስ በርደግ፣ ዋይ ኣነ ሒደት ኮረሾ እኳ ዘይብለይ መንጸጊ ዝኸውን ዕምባባ ሳቢዶ ቀሪብና ኢና?" ሰዓቱ ዝኣኸለ ብርቱዕ ዝናብ ከም ዝገብሮ ወዮ ክሃምም ጸንሐ ብርቱዕ ደብዳብ ኣቋረጸ። ጸላኦን ይኽይዱለይ ኢሉ ግዲ ኮይኑ ኣጽቅጥ ኣበለ። ግዚኦም ዘእከሉ ተጋደልቲ ካብ መደቦም ንላዕሊ ክጸንሑ ስለ ዘይነበሮም ብገማግም ጸሎት ንማይ ሓባር ገጾም ኣንቆልቆሉ። ኣጽዋርን ቦምባታትን ኣብ ምቕባል ተዋፊሮም ዝነበሩ ህዝቢ ብዘይ ሓደ ጉድኣት ክምለሱ ብምብቅዖም ብጽፈትን ርቀትን ተጋደልቲ ተገረሙ። ካብ ሓንጎሎም ዘይሃስስ ተስፋ ዓወት ዝኾነ ዝኽሪ ሒዞም ከኣ ነናብ ቦትኦም ተፋነዉ። "ዕዉት ዝኾነ ስርሒት ኣካይድና ኢና" በለ ወዲ ኤፍረም ነቶም ቅድሚ ምብጋስ ኣኪቦም ዝነበረ ሓለፍትን ውፍያትን ዳግማይ ኣብ ዝኣከበሉ ግዜ። ጽባሕቲ ደብዳብ ዝገበሩሉ መዓልቲ እዩ። መብዛሕትኦም እቶም ሓለፍቲ ሰሚዖም ስለ ዝነበሩ ብሃንቀውታ ኣእዛኖም ዝተኸሉ እቶም ውፍያት እዮም። ነፍሲ ወከፎም ከኣ "ክንደይ ዝኾና ነፈርቲ ኾን ነዲደን ይኾና? እንዳባራቶሎስ ኣንያ ትኸውን እምበር" ይብሉ ነበሩ ውሽጦም። "ኣብ ልዕሊ ጸላኢ ከቢድ ንዋታዊ ክሳራ ወሪዱ ኣሎ። ልዕሊኡ ሚዛን ዝወሃቦ ግና እቲ ኣብ ልዕሊኡ ስዒቡ ዘሎ ስነ ኣእምራዊ ክሳራ እዩ" ቀጸለ ወዲ ኤፍረም። ተጋደልቲ ብዘይ ክሳራ ብምላሶም ሓበን እናተሰምዖ፣ "ንድሕሪ ሕጂ እውን ዝዓበየ ስራሕ ክንገብር ከም እንኽእል ምሂሩና ኣሎ ስርሒት እዚ" ኢሉ ርእይትኡ ዝገለጸ ሰኮሎብ በቲ ህዱእ ኣዘራርብኡ እዩ። ቀይሕ ገጹ መሊሱ በሪሁ ነበረ። ኣብ ከባቢ ኣስመራ ንነዊሕ ግዜ ሓደ ካብ ኣከየድቲ ኣካላት ናይ ባዶ ሽዱሽተ ኮይኑ ብምስርሑ ንጥፈታቶም ካብ ግዜ ናብ ግዜ እናሓየለ ይኸይድ ምህላው እዩ ገምጊሙ። ንድሕሪ ሕጂ ኸኣ ዝዓበየ ስራሕ ዝበሎ ኸኣ ምንዳድ ነፈርቲ ማለቱ ነበረ። ክሳዕ ሽዑ ብገምጋሞም ዝበጽሕዎ ደኣ እምበር ነፈርቲ ከነቃጽል ኢና ዝብል ንጹር መግለጺ ነቶም ውፉያት ሂቦሞም ኣይፈልጡን። እወ፣ ዝዓበየ ስራሕ ክህልወና እዩ ብጾት። ቀጸለ ወዲ ኤፍረም ቀጢን በትሪ ናብ መሬት እናተኹተኾ። ብሕልፊ ነቶም ውፉያት ኣተኲሩ ጠመቶም እሞ፣ ኣውራ ንስኻትኩም ከም ደቂ ከባቢ መጠን ካብ ጸሎት ጀሚርኩም ክሳብ ውሽጢ ኣስመራ ዘሎ ቦታታት ብደቂቕ ኣጽንዑ ኢኹም። መዓስከራቱ፣ ካድራት፣ ኣጽዋር፣ ተራ ዘለዎም ሓለፍቲ፣ ብልሕኹምን ተወፋይነትኩምን ከም ወትሩ ከም ዝኸውን እተኣማመን እየ። ንዝርዝር ኣወዳድባኹም ግና ሓለፍትኹም ክገልጹልኩም እዮም፣ ኢሉ ናብ ሶኮሎፕን ኣፍሮን ወዲ በርሀን ብምጥማት ብድድ በለ። ኣኸበኛታት እውን ምስኡ ብድድ ኢሎም መመቐመጫኦም ነገፉ። ወዲ ኤፍረም በይኑ ምስ ተፈለየ፣ ብውሽጡ ዝጸንሖ ዘይዕግበት ሰንጢቑ ክወጽእ ደለየ። ካብ ኣስመራ ዝተላእክሉ ኣብ ልዕሊ ጸላኢ ዝወረደ ክሳራታት ዓብዪ ምዃኑ ዘረድእ ጸብጻብ ኣሐጒስዎ እዩ። ብሕልፊ ኣብቲ እዋንቲ ጸላኢ ወንበዴታት ኣብ ሰለስተ ኣዋርሕ ክድምሰሱ እዮም ዝብለሉ ግዜ፣ ኣብ ርእሰ ከተማ ኤርትራ ከምቲ ዝበለ ስርሒት ምክያድ ቀሊል ነገር ከም ዘይኮነ ይፈልጥ እዩ። እንተኾነ፣ ኣብ ሰምበል ለም ዝበላ ነፈርቲ በቲ ደብዳብ ናብ መጋርያ ተቐይረን ሃልሃል ክብላ ክርኢ ትጽቢት ነይርዎ። በዚ መዳይ እዚ ከምቲ ዝተጸበዮ ውጽኢት ብዘይምርካቡ እዩ ኸኣ ዘይዕግበት ዝተሰምዖ። ኣብ ቅድሚ ብጾቱ ግን እዚ ስምዒት እዚ ውሽጡ ቀቢርዎ ነበረ። እዚኤን ከይነደዳ ኢሉ ኣስናኑ ነኸሰ። እተን ነፈርቲ ከም ስእሊ ተገቲረን እናተራእዮ። ሓንቲ መፍትሒት ኮማንዶ እቲኻ መማኾን ጥራሕ እያ። እወ፣ ምዑታት ኮማንዶ ኣትዮም ናብ ሓሙኽሽቲ ክቕይርዎን ኣለዎም። ካልኣይ ሰብ ከም ዘለዎ ተማጎተ። ኮማንዶ ምእታው ድማ ኣማራጺ ዘይብሉ ፍታሕ ምዃኑ ደምደመ። ምዕራፍ 10። ወዲ ኤፍረም ብዛዕባ እቲ ጸላኢ ኣብ ህዝብን መንእሰያትን ጸሎት ዘውረዶ ግፍዕን ማእሰርትን ዝገልጽ ጸብጻብ ምስ በጽሖ ኣዝዩ ሓረቐ። ሕንሕነ ናይቲ ኣብ ልዕሊ መዓርፎ ነፈርትን ከባቢ እንዳ ዓለባን ዝተገብረ ደብዳብ ከቢድ ብረት ምዃኑ ግሉጽ ነበረ። ወዲ ባህታ እተባህለ ከዳዕ ወተሃደራት ሒዙ ናብ ጸሎት ወፈረ። ህዝቢ ገለገለ እኳ ንቁልቁል ገጹ ክዕዘር እንተፈተነ፣ መብዛሕትኡ ግን ብሃንደበት እዩ ዝተኸበበ። ቆልዓ ሰበይቲ፣ ኣውራ ኸኣ መንእሰያት ብኹሉ መኣዝናት እናተኸብከቡ ናብ ቅርዓት ዓዲ ተኣከቡ። ኢዳ፣ ናይ ብኣምሆይ ምቅብባል ማይን እንጌራን ጽቡቕ ዶ ሰሊጥኩም? በለ ወዲ ባህታ ክሳዱ ነፊሑ ነቲ ህዝቢ ብዒንቱ እናኾለለ። ጥርቅም፣ ንዓኹም እንዴ! ኣዒንቱ ኣንጎልሒጡ ንግዳም ክድርብየን ደለየ። ወይ ከመልሲ። ኣስማት ናይቶም ክተውደኽድኹ ዝወዓልኩም ኣብዚ ወረቐት እዚ ተመዝጊቡ ኣሎ። ንሕና ቅድሚ ምጽዋዕና ግና ባዕልኻትኩም ተተጋለጽኩም ምሕረት ክግበረልኩም እዩ። ምሉእ ምትእምማን ዘለዎ ንኽመስል ድምጹ ኣሕፍስ ኣቢሉ ትዕንን በለ። ሕጂ እውን መልሲ ኣይረኸበን። ህዝቢ ነጸላኡ ክሳብ ኣፍንጫኡ ተዓሚቱ ጉንጋ መሰለ። ኣነ ዘሕዝነኒ፣ ቀጸለ ወዲ ባህታ መኣዝን ናይቲ ሃዋህው ንምቕያር፣ ናይቶም ዓያሹ ደቅኹም እዩ፣ በለ እሞ ካብቲ ህዝቢ ገለ መልሲ ከም ዝረኸበ ኣልግብ ኣቢሉ፣ እወ፣ ናይቶም መሪሖም ደብዳብ ከም ዝካየድ ዝገበሩ ደቅኹም። ዘይሓስቡ ኮይኖም እዮም ንዓኹም ክልክሙ ኣብ ዓዶም ደብዳብ ዝገበሩ እምበር፣ ወዲ በርሀ ደኣ ብሸነኽ ዓዱ ደብዳብ ዘይገብር። ንሱ ጎራሕ እዩ። ዋላ ህዝቢ ይለከም ኢሉ በዚ ክኸውን ኣዚዙ። ኣባጊዕ ደቅኹም ከኣ ኣብ ብርኩ ሰጊዶም ትእዛዙ ፈጺሞም። በለ ሓልዮት ናይቲ ህዝቢ ልቡ ዝበርበሮ ከምስል ገጹ እናጸዋወገ። እቶም ህዝቢ እዚ ዘረባ እዚ ኣብ ልዕሊ ገለ ሓለፍቲ፣ ብኡ ኣቢልካ ድማ ኣብ ልዕሊ ሰውራኦም ጽልኢ ንኸሕድሩ ዝደፋፍእ ፈላላዩ ውዲት ምዃኑ ስለ ዝተገንዘቡ፣ ብውሽጦም፣ ክላ ደኣ ፈሊጥናካ ኣሎና ክብሉ ከለዉ፣ ሓንቲ ዓቕላ እተጸንቀቓ ኣደ ግን ብድድ ኢላ፣ ስማዕ እሞ ንስኻ፣ በለት ኣእዳዋን ከናፍራን ናንቀጥቀጠ። ኣማኢት ኣዒንቲ ናብኣ ምስ ተወርወራ ኸኣ፣ እወ፣ ክሳዕ ክንደይ ስቕ ክንብል ኢና? እቲ ሓቂ ክንነግሮ ኣሎና። ድሕሪ ምባል መሊሳ ገጻ ናብኡ ብምጥዋይ፣ ትማሊ ትማሊ ምስ ደቅና ዝነበርካ ኢኻ ንስኻ። ላዕሊ ታሕቲ እናበልካ ተስርሖም ዝነበርካ እውን ንስኻ ኢኻ። ሎሚ ነዞም ሓንቲ ዘይንፈልጥ ህዝቢ ኣኪብካ እንታይ ግበሩ ኢኻ ትብለና ዘለኻ? በለት ኣእዳዋ ናይ ጽልኣት እናሰንደወት። ስማዕ እሞ ዝወደይ፣ ቀጸሉ ሓደ ኣቦ ህድእ ኢሎም ብምትንሳእ። ቀደም ሸፋቱ ከለና ደጊም ርእየኻ፣ ንስኻ እኳ ንእሽቶ ስለ ዝነበርካስ ባሊላ ኢና ንብለካ ዝነበርና። ሽዑ ግዜ ደጊም ርኤኻዮ፣ ነቲ ዘድልየና ሰብ እንተደለና ኸኣ ጥሪት ኢና ንወስድ ዝነበርና። ንህዝቢ ስቕ ኢልና ኣይነጋፍዕን ኣይነባሳብስን፣ ጸላኢና ስራሕ ቆልዑ ይስራሕ በሉ እሞ ነጸላኦም እናተዓራረዩ ተቐመጡ። ብጽሞና ከዳምጽ ዝጸንሐ ወዲ ባህታ፣ ርእይቶ ናይቲ ህዝቢ ምቕባል ልሙድ ጠባዩ ምዃኑ ንኽእምን እናኽመስመሰ፣ ተረዲእናኩም ኣለና። ይትረፍ ዶ ንኹልኹምሲ፣ ነቶም ብኣምሆይ ከውደኽድኹ ዝቐነዩ እውን ሓንቲ ኣይንብሎምን ኢና። ሓንቲ ዘማኽረኩም ግን፣ ኣብዮታዊ መንግስቲ ማዕሩ ኮይኑ ንሎሚ ምሒሩኩም ኣሎ። ካልኣይ ግዜ ምስ ወንበዴ ክትተሓባበሩ እንተረኺቡኩም ግና ከም ጻህያይ ክምሕወኩም እዩ ኢልዎም ወታደራቱ ኣኸቲሉ ተመርቀፈ። ወዲ ድሙ ናይ ገድፍ ግብረ እሙ ከም ዝበሃል ግና፣ ወዲ ባህታ ንሓደ ሰሙን ኣዳህሊሉ ድሕሪ ምቕናይ፣ ብለይቲ ኣማኢት ወታደራት ብምውፋር ንጸሎት ከቢብዋ ሓደረ። መሬት ብርህ ክብል ምስ ጀመረ ኸኣ፣ ገዛ ኸፈተ፣ ንዘዝረኸብዎ ብሰለፍ ብረትን ኣባትርን እንዳደሰቑ ናብታ ልምድቲ ቅርዓት ኣከቡ። ወዲ ባህታ ከም ዕቡድ ከልቢ ክናኸስ ደለየ። ሰራውር ገጹ ገታቲሩ ቅርኒም ዓይኑ ኣኸየፎ። ኣዒንቱ ከም ናይ ነብሪ ዘግሒ ብርስን ኣምሰሎ። ጥራሕ ኢዱ ኣብ ዝተኣከበ ህዝቢ ነብሪ ክኸውን ደለየ። ሃያ ቀያሕ ጥምባባ! ኣየ ተካት ወንበዴታት! ዝብል ኣስተሓቃሪ ዘረባ እናንጎደ ብትዕቢት ናብቲ እኩብ ህዝቢ ብምዛር ክሳውዲ ሓነቐ። ከም ጤል ኣእዛን ወጠጠ፣ ጸጉሪ ርእሲ መልጨጨ። ንሰዓታት ድሕሪ ምስቓዮም ከኣ 30 ዝኾኑ መንእሰያት ኣሲሩ ሒዝዎም ነስመራኡ ተመርቀፈ። እዚ ጸብጻብ እዚ እዩ ንወዲ ኤፍረም ድቃስ ዝኸልኦ። ደድሕሪ ዝተገብረ ስርሒት ሰውራ፣ ጸላኢ ኣብቲ ከባቢ ኣብ ዝጸንሐ ህዝቢ ሕኒሕኒኡ ከም ዝወጸሉ ኣዕርዩ ዝፈልጦን ዝተመኮረሉን እዩ። ሎሚ እውን እቲ ኣብ ልዕሊ ህዝቢ ጸሎት ዝወረደ በደል ኣይኮነን ብዝያዳ ድቃስ ዝኸልኦ። ንሱ ነቲ ስምዒቱ እዩ መሊሱ ኣበራቢሩሉን ቀስቂስዎን። ኣብቲ ስርሒት ደብዳብ ነፈርቲ ኣይነደዳን፣ ብጅምላ ክህሞኻ ነይርወን። ድሕሪኡ እዚ ኣብ ልዕሊ ህዝቢ ጸሎት ዝወረደ ቀሊል ምወሰዶ። ነፈርቲ ዘይምንዳደን ግን ድርብ ክሳራ ኮነ። ገለርያታት ኣብ ምንዳይን ስንጭሮ ኣብ ምፍሓርን ዘጥፍኦ ግዜ ከም ደግሲ ዓሶ ናብ ተዘክሮታቱ መጺኡ ከም ዘዕለብጥ ገበሮ። ብወገን ዓዲ ሃከፋ ዝተገብረ ደብዳብ ሓሙሽተ ቦምባታት ግሬድን ድሕሪኡ ዝነበረ ናይ ውፉያት ኣእዛን ምውዳቕን ከም ብሓድሽ ትዝ በሎ። እሞ ሓንቲ መዓልቲ ከይተዓወትናለን ክንድቅስ ማለት ድዩ? ከኣ በለ ንበይኑ እንከሎ ቃላቱ ንግዳም ብምውጻእ። ኮማንዶ ክምልመሉ ከም ዝግባእ ምስ መዛንኡን ልዕሊኡን ሓለፍቲ ተረዳዲኡ ወዲእዎ እዩ ኣብ ስምምዕ ተበጺሑ። ክሳብ ሽዑ ግና ናይ ሰምበልን ከባቢኣን ሓበሬታታት ናርጎዶ ክጸንሕ ኣለዎ። ወረቐት ዘርጊሑ ብርዑ ተኸለ። ናብ ጌታቸው እዩ ደብዳቤ ክጽሕፍ። ጌታቸው ኮድ ስም ኣብ ውሽጢ ሓይሊ ኣየር ነዊሕ ዝሰርሐ ውፉይ እዩ። ነፍሲ ወከፍ ንሱ ዝሰደዳ ሓበሬታ ወዲ ኤፍረም ኣብ ካርታኡን መዝገቡን ምስ ኣስፈራ እዩ። ተርግእ ምክያድ ይከኣል ዶ መስለካ? ኢሉ ንዝለኣኸሉ ሕቶ ጌታቸው ይከኣል እዩ፣ ኣጆኹም ድፍእሉ፣ ብርግጽ ክትዕወትሉ ኢኹም ዝብል ኣተባባዒ መልሲ ሂቡሉ እዩ። ሕጂ ኸኣ ኣገዳሲ ሕቶ ክሓቶ መደበ። ዝዕግብ መልሲ ከም ዝሰደሉ ምትእምማን ነበሮ። ስለዚ ኸኣ ተነጺሩ ክበጽሖ ዝከኣል ደብዳቤ ክጽሕፍ ወረቐቱ ኣንጸፈ ወዲ ኤፍረም። ብርዑ ክተኹድድ ጀመረት። ዝኸበርካ ጌታቸው፣ ሰውራዊ ሰላምታ ተቐበል። ጽፉፍ ዕለታዊ ሓበሬታኻን ትስፉው ምትብባዕካን ኣብ መጽናዕትና ዓቢ እጃም ከም ዘለዎ ክገልጸልካ እፈቱ። ኣጆኻ፣ ብዝያዳ በርትዕ። በል፣ ሕጂ ኣቀማምጣ ሓይሊ ኣየርን ኣብ ከባቢኡ ዝርከብ ሰራዊትን ብካርታ ስኢልካ ብህጹጽ ክትሰደልና ንጽበ ኣሎና። ወዲ ኤፍረም ነታ ዝጸሓፋ ደብዳቤ ናብ ሶኮሎቭ ኣስገራ። ሶኮሎቭ ከኣ በቲ ምስ ጌታቸው ዝራኸብ ዝነበረ ሰብ ገይሩ ኣፋነዎ። ጌታቸው ናይታ ዝመጸቶ ደብዳቤ መልሲ ንምስዳድ ከይደቀሰ ሓደረ። ብዛዕባ ኣቀማምጣ ኣጽዋርን ሰራዊትን ሓይሊ ኣየር ኣቐዲሙ ዝቐረቦ መጽናዕቲ ስለ ዝነበሮ፣ ኣብ ካርታ ስኢሉ ንኸቕርቦ ጸገም ኣይክኾኖን እዩ። ክሕስቦ ዝሓደረ ግን፣ ከምቲ ልሙድ እዋናዊ ሓበሬታታት ኣተሓሒዙ ንኽሰደሎም ብኸመይ ክሰልጦ ከም ዝኽእል እዩ። መሬት ወጊሑ ናብ ስራሑ ምስ ወፈረ፣ በቲ ምቕሉል ጠባዩን ውሕሉል ኣቀራርብኡን ሓደስቲ ሓበሬታታት ናብ ምእካብ ተወናጨፈ። ኣብ ሓይሊ ኣየር ካብ ዝሰርሕ ክሳብ ሽዑ 21 ዓመት ገይሩ ነበረ። ቁመቱ ድልዱል፣ ጉብዝናኡ ምስ ረኣኻ፣ ፈጣሪ ከይበቐቐ ዓዲልዎ የብለካ። ኣዘራርብኡ ትሕትና ዝመልኦ እዩ። እቲ ናይ ትሕትና ተውህቦቲ ኣብ ማእከል ቆንጠጦፈ ብእሾኽ ከይተወግአ ክቕጽል ኣኽኢልዎ ነበረ። ጸላኢ ኣብ ልዕሊኡ ጥርጣሬ ከሕድር ኣይከኣለን። ኣብ 1974 ጀሚሩ ምስ ህዝባዊ ግንባር ሓርነት ኤርትራ ይስራሕ እምበር፣ ቅንጣብ እተጠርጥር ኣበር ኣይተረኽበቶን። ሽዑ ሕጹይ ኣባል ኢሰፓኣኮ ኮይኑ ምምራጹ ንኸይጥርጠር ጥራሕ ኣይኮነን ኣራጒድሉ። ሓበሬታ ክሰርቆም ዝኽእል ሰበ ስልጣን ኣዕሩኽ ኣብ ምጥራይን ዘድልዮ ሓበሬታታት ኣብ ምእካብን ሰፊሕ ባብ ከፊትሉ እዩ። ስለ ዝኾነ ሎሚ እውን ሰለጦ ደኣ። ሓድሽ ሓበሬታ ብዛዕባ ምቕጻል ካልኣይ ዙርያ ሻድሻይ ወራር ረኺቡ። ድሕሪ ሰሙን ነታ ናብ ሜዳ እትኸይድ ካርታ ብኸም ዝስዕብ ኣብ ረቂቕ ወረቐት ስኢሉ፣ ብድሕሪኣ ኩነታት ጸላእን መደባቱን ዝገልጽ ሓበሬታታት ኣድቂቑ ጸሓፈላ። ሰላምታ ብምቕዳም፣ ናይታ ብ16 ወርሒ 8 1982 ዝሰደድኩምለይ ደብዳቤ መልሲ እየ ዝሰደልኩም ዘለኹ። ዕለት 15 ወርሒ 8 82 ኣብ ኩሉ መዓስከራት ጸላኢ ዓብዪ ናይ ተጠንቀቕ መዓልቲ ኮይኑ ውዒሉ። ኣብ ሓይሊ ኣየር ኮነ ሰምበል ብዙርያኡ፣ ሬድዮ መሪናዮ፣ ኣስመራ ብዙርያኡ ንዝርከቡ ወተሃደራት፣ ሻዕብያ ነስመራ ክኣትዉ ይዳለዉ ስለ ዘለዉ ተጠንቀቑ ኢሉ ኣብ ራዕድን ሽበራን ኣጥሒልዎም ኣሎ። ኣብ ዙርያ ሰምበል ሓድሽ መንገዲ መካይንን ታንክታትን ኣስሪሑ ኣመሪቑ ኣሎ። ብ19 ወርሒ 8 82 ደርግ እንታይ ከም ዝሓሰበ ኣብ ከተማን በረኻን ዝነበሩ ካድረታት ብምልኦም ሰሚናር ኣሎ ኢሉ ኣዲስ ኣበባ ወሲድዎም ኣሎ። ካልእ ንሰምዖ ዘሎና ጽንጽንታ ኸኣ ካልኣይ ዙርያ ሻድሻይ ወራር ዝመጽእ ዘሎ ጥሪ 1983 ከም ዝጅመር እዚኣቶም ምሳይ ዘለዉ ክዛረብዎ ዝሰማዕክዎ እዩ። ብዕለት 28 ወርሒ 8 82 ኣብ ኤርፎርስ ምኽንያቱ ገና ብዘይተፈልጠ ክልተ ኤርትራውያን ኣሲሩ ኣሎ። ናይ ስእሊ ክእለት ስለ ዘይብለይ ይቕረታ ግበሩለይ እምበር ቦታ ሓይሊ ኣየር እሕብረኩም ኣለኹ። ለይቲ ካብ ሰለስተ ክሳብ ኣርባዕተ መካይን ዝመልኡ ወተሃደራት ካብ ከተማ ናብ ሰምበል ኣምጺኡ የሕድሮም ኣሎ። ብወገን ብሎኮ ገዳይፍ ብግምት ካብ 50 ክሳብ 60 ዝኾኑ ወተሃደራትን 20 ዝኾና ታንክታትን መካይንን ኣለዉ። ኣብ ውሽጢ እቲ መብረሪ ሓይሊ ኣየር ሰምበል ብምሉኡን ብግምት ካብ 10 ክሳብ 15 ኣቢሉ ክልተ ኣፉ ጸረ ነፈርቲ ኣሎ። ብመንገዲ እንዳ ዝኽታማት ንኤርፎርስ ክትኣቱ እንከለኻ ሓደ ዓቢ መትረየስን ክልተ ዓበይቲ ተሰሓቢ መዳፍዕን ኣሎ። ኣብቲ ነፈርቲ ዘለዎ ኸኣ ካላሽን ዝተዓጥቁ ሓለውቲ ኣባት ጦርን ምልሻን ኣለዉ። ንሳቶም ይኹን ጦር ሰራዊት ካብ ሻዕብያ ዝከላኸለሎም ጎዳጉዲ ኲዒቶም ኣለዉ። ዘይተረድኣኩም እንተሎ ደጊምኩም ሕተቱኒ። ዓወት ንህዝባዊ ግንባር ሓርነት ኤርትራ። ጌታቸው። ጌታቸው ኣብዚ ኣብ ንባብ ክንሪኦ ዘይንኽእል ብኢድ ዝተሳእሉ ዝተፈላለዩ ሓበሬታታት ናብ ሜዳ ልኢኹ እዩ። ነታ ዘዳለዋ ካርታ ደጋጊሙ እናገንጸለ ምስ ጠመታን ዝጸሓፎ ምስ ኣንበበን ብታሕጓስ ፍሽኽ በለ። ኣብ ሓጺር ግዜ ክዕወት ብምኽኣሉ ልቡ ቀሰነሉ። ብውሕልነት ዓጺፉ ኸኣ በቲ ልሙድ መስመሩ ናብ ሰኮሎብ፣ ብኡ ኣቢላ ናብ ወዲ ኤፍረም ንኽትበጽሕ ለኣኻ። ብስራሑ ምዕጋቦምን ዘይምዕጋቦምን ዝገልጽ ሓበሬታ ንኽመጽእ ከኣ ብሃንቀውታ ተጸበየ። ጌታቸው ኣብ ሓጺር ግዜ ካብ ሜዳ ደብዳቤ ምስ መጸቶ ከይከፈታ ከሎ ባዕሉ ሕቶታት ኣልዓለ። ተሓጒሶም ዶ ኾን ይኾኑ ወይስ ጽቡቕ ኣየቕረብካን እዮም ክብሉኒ? ኣብ ሰንፈላል እንከሎ ከፊቱ ምስ ኣንበባ ዘይተጸበዮ መርድእ ከም ዝተነግረ ብስንባደ ፈዘዘ። ከመይ ኢሉ እዚ መልእኽቲ እዚ ይመጸኒ? ንንፋስ ሓተቶ። ደጊሙ ኸኣ ነታ ካብ ወዲ ኤፍረም ተጻሕፈትሉ መልእኽቲ ኣንበባ። ዝኸበርካ ጌታቸው፣ ልሙድ ሰውራዊ ሰላምታና ተቐበል። ከይተሓለልካን ብዘደንቕ ጥበብን ተወፋይነትን ብተሰላስሎ ዘለኻ ሃገራዊ ዕማም ምስጋና ነቕርበልካ ዘይግባእ ኣይኮነን። ደጊመ ኸኣ በርትዕ እብለካ። በል ሕጂ ነታ ብኣምሆይ ዝሰደድካልና ደብዳቤ ከምታ ዝነበረታ ጌርካ ዳግማይ ስደደልና። ክርድኦ ኣይከኣለን። ህዋ፣ ስለምንታይ ድገማ ይብሉኒ ኣለዉ? ሓንጎሉ ብጥርጣሬታት ክምላእ ጀመረ። ህዋ፣ እቲ ዝወሰዳ ሰብ ኣብ መንገዲ ኣጥፊእዋ ክኸውን ኣሎ፣ በለ ብግምቱ። ክግመት ዘይከኣል ኣይነበረን። ብዘይ ምኽንያት ድገማ ኣይበልዎን። ወዲ ኤፍረም ኣፍሮን ሰኮሎፕን መንጸሮር ዘትሓዞም ፍጻሜ ኣጓኒፍዎም እዩ። ካብ ጌታቸው ደብዳቤ ተቐቢሉ ዝተበገሰ ውድብ ኣብ መንገዲ ኣጥፊእዋ። ኣበይ ኢኻ ኣጥፊእካያ? ኢሉ ሓተቶ ሰኮሎፕ ብሕርቃን እናንቀጥቀጠ። ህይወት ዘለክም ጉድለት ብምንባሩ ዘየንቀጥቅጥ ኣይኮነን። ካብ ኣስመራስ ዘውጻእኳ እዩ ዝመስለኒ፣ በለ ኣበይ ከም ዘውደቓ ክዝክር ስለ ዘይከኣለ። ስለምንታይ ተጠንቂቕካ ዘይትሕዛ? ሰብ ክትልክም? ደኒኑ ከሎ ክጥሕሮ ደለየ። ኣብ ስነ ምግባር ተጋደልቲ ምትህርራም ነውሪ ስለ ዝነበረ ግን ሰገጥ ኢሉ ነብሱ ኣሰረ። ብዛዕባ እቲ ዘጋጠመ ጸገም ንኣፍሮን ወዲ ኤፍረምን ምስ ነገሮም ከኣ ዝያድኡ ኣንጸርጸሩ። እሞ ሕጂ ደኣ እንታይ ይሓይሽ? ሓተተ ኣፍሮ ገለ መፍትሒ ሃሰው ንኽበሃል። ኩላቶም ብዘይ ዘረባ ተጠማመቱ። ብቐዳምነት እዚ ወዲ ካብ ጉድለቱ ክመሃር ክቕጻዕ ኣለዎ፣ በለ ሰኮሎፕ ሸለል ኢልካ ዝሕለፍ ጉዳይ ከም ዘይኮነ ብምግምጋም። መቕጻዕቲ ዘይግብኦ ኣይኮነን፣ ግና እስከ እታ ጉዳይ ንከታተላ እሞ ሳዕቤን ተምጺኣ ሽዑ ይቕጻዕ፣ በለ ወዲ ኤፍረም። ሰኮሎፕን ኣፍሮን እውን በቲ ሓሳብ ተሰማምዑ እሞ ንግዚኡ ነቲ ውፉይ ጸዊዖም ከቢድ መጠንቀቕታ ክህብዎ ተረዳድኡ። ሕጂ ግን፣ ኢሉ ወዲ ኤፍረም ዘረብኡ ብምቕጻል፣ ንጌታቸው ድገማ ክንብሎ ኢና። እዚ ወዲ ኸኣ ተጠንቂቑ ከብጽሓሉን መልሲ ከምጽእን ንገርዎ ኢኹም፣ በሎም። ሰኮሎፕ ንኣፍሮ ጠመቶ እሞ፣ ደሓን፣ ጸሓፋ እሞ እታ ደብዳቤ ብኻልእ መስመር ጌርና ክንሰዳ ኢና፣ በለ። ብኸምዚ ኣገባብ እያ እምበኣር ጌታቸው እታ ደብዳቤ ተደጊማትሉ። ከምቲ ዝበልዎ ካልኣይ ክደግማ ናብ ስራሕ ኣተወ። ልቡ ግን ኣይቀሰነን። ተቐላጢፉ ብምድላው ሰደደሎም። ኣብ ውሽጢ ሓይሊ ኣየር ንሱ ኣብ ጥርጣሬ ከም ዝኣተወ ዘርእዩ ምልክታት ንኽዕዘብ ድማ ብትኹረት ተኸታተለ። ኣብ ውሽጢ ሓይሊ ኣየር ሽዑ ግዜ ዝተኸስተ ምስጢር ብገለ ረኺብዎ እንተዝነብር ግን ክሳብ ክንደይ ኮን ዕድለኛ ምተባህለ። ተቐላጢፉ ካብቲ ቦታ ብምህዳም ነብሱ ከውጽእ ምኸኣለ። ግና እቲ ጉዳይ ኣብ ውሽጢ ደህንነት ብልዑል ምስጢር ስለ ዝተታሕዘ ምሎቕ ሓበሬታ ክረክብ ኣይከኣለን ጌታቸው። ከዚህ ከውስጣችን የተላከ ነው። እንዲህ ያለ ምስጢር የሚያስተላልፍ ሰው ሳይውል ሳያድር መያዝ አለበት ኢሉ ገዓረ ነታ ካርታን ጽሑፉን ዝሓዘት ረቃቕ ወረቐት እናገላበጠ። ወያ ዝጠፍአት ደብዳቤ ጌታቸው ድሮ ኣብ ኢድ ጸላኢ በጺሓ እያ። ወታደራዊ ክዳኑን ምሉእ ማዕርጉን ለቢሱ ካብ ሰድያኡ ብምትንሳእን ናብዝን ናብትን እናሰጎመ ነቲ ጽሑፍ ዘንብብ ዝነበረ በዓል ስልጣን ኣዒንቱ በርበረ መሲሎም እዮም። ኣእዳዉ ብሕርቃን የንበድብዳ ነበራ። ምስ ነፍሰ ወከፍ ዘንበቦ ቃል ከኣ ኣስናኑ ይሕርቅም። ደግሞ ሻዕቢያ ጥቃት ይፈጽማል ማለት ነው ምስ በለ ኸኣ ኣብ ጥቓኡ ኮፍ ኢሉ ትእዛዝ ዝጽበ ዝነበረ ካድረን ኣባል ድሕንነትን እ ኢሉ ሰንበደ። እቲ መጥቃዕቲ ሽዑ ዝፍጸም ዘሎ ስለ ዝመሰሎ ብፍርሂ ተሓቖነ። ዋናኡ ዝኾረየሉ ከልቢ ከም ዘርእዮ ቁመና ገይሩ ኸኣ ነቲ ሓላፊኡ ዓይኑ ሰሰሪቑ ጠመቶ። እንግዲህ ቶሎ በልና ኣስቀድሜ እንደነገርኩህ አድርግ ኢሉ ምስ ኣዘዞ እቲ በዓል ስልጣን ናብ መንበሩ ተመሊሱ ረፋዕ በለ እሞ ኣዕሚቑ ኣስተንፈሰ። እሺ ጌታዬ ኢሉ ኢድ ብምንሳእ ወጸ እቲ ካድረ። እቲ ኣቐዲሞም ዝተዘራረብሉ ውዲት ዕዉት ክኾነሉን ነቲ ዝድለ ዘሎ ሰብ ብኽሳዱ ሓኒቑ ናብ ሓላፊኡ ብምስትላም ሽመት ክውስኽን ብምትምናይ ተወናጨፈ። ንጽባሒቱ ኣብ ውሽጢ ሓይሊ ኣየር ዝሰርሑ ኤርትራውያን ብምልኦም ኣብ ሓንቲ ገዛ ኣከቦም። ኣብታ ኩሉ ግዜ ንቃት ዘካይዱላ ገዛ ፖለቲካዊ ትምህርቲ ዝህቦም ተመሲሉ እዩ ኣኪብዎም። ኩላቶም ኣብቲ ጉዳይ ገርሀኛታት ነበሩ። ከምኡ ዝበለ ትምህርቲ ጸጸኒሑ ስለ ዝወሃቦም ካልእ ውዲት ከይህልዎ ክግምቱ ኣይከኣሉን። ካድረ ፖለቲካዊ ቁጠባን ማርክስነትን ዝብል ኣርእስቲ ካብ ዝሓዘ መጽሓፍ ንፍርቂ ሰዓት ዝኸውን ኣንበበሎም እሞ ገጹ ኣብሪሁ ንኹላቶም እናጠመተ ኣኽመስመሰ። ጥያቄ አለ? ትም። ያልተረዳችሁ ካለ? ኣጽቅጥ። ሰሚዖም ካብ ምኻድ ሓሊፎም ሓቲቶም ኣይፈልጡን። እንግዲህ በለ ካድረ መሊሱ እናኽመስመሰ ከምቲ ቅድም ዝገብሮ ዝነበረ። ተሳትፎ ብዘይምርኣዮም ኣይኮረየን። ናይ ሎሚ መደብ ፍልይ ዝበለ ስለ ዝኾነ ከም ዘይግምትዎ ክገብር እዩ ጻዕሩ። በሉ ኢሉ ብትግርኛ ክዛረቦም ጀመረ። ጽሩይ ትግርኛ ክዛረብ ዘይጽግሞ ዕባይ ኣስመራ እዩ። ናይ ሎሚ ኣርእስትና ክሳብ ክንደይ ከም ተረዳእኩም ክንግምግም ስለ ዝደለና፣ ሕጂ ነፍሲ ወከፍኩም ካብ 10 መስመር ዘይበዝሕ ጽሒፉ ይሃበና። ኣይተረዳእኩኻን በለ ሓደ ኣብ ማእከል ኮይኑ። እዛ ሕጂ ዝመሃርኩኹም ኣርእስቲ ብናትኩም ቃላት ብዝተረዳእኩም ኣብ 10 መስመር ቁም ነገራ ጽሒፍኩም ሃቡኒ። ብኣምሓርኛ? ደገሞ እቲ ኣቐዲሙ ዝሓተተ። ኖ፣ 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 ብትግርኛ እምበር። ሓሳባትኩም እኮ እዩ ዘድሊ። ግን ተጠንቀቁ፣ ኣብ ላዕሊ ኣስማትኩም ከይትርስዑ ኢሉ ንነፍሲ ወከፎም ሓሓደ ቆጽሊ ወረቐትን ብርዕን ዓደሎም። ኩላቶም ደኒኖም ዘዝመስሎም ጸሓፉ። ኣድህቦኦም ኣብ ጽባቐ ጽሕፈት ዘይኮነስ ሓሳባት ኣብ ምንዳይ ነበረ። ምናልባት ኣብዚ መርመራ እዚ ዝርከብ ውጽኢት ኣብ ስራሕ ንምቕጻሎምን ዘይምቕጻሎምን ዝጸሉ ከይከውን ተጠንቂቖም ሰርሑ። ኩላቶም ምስ ወድኡ ኸኣ ካድረ ብርዑን ወረቓቕቱን ኣኪቡ ኣፋነዎም እሞ ተሓቢኡ ናብ ሓላፊኡ ኣተወ። ነፍሲ ወከፍ ጽሑፍ ከኣ ምስታ ወዲቓ ዝተረኸበት ጽሕፍቲ ጌታቸው ኣነጻጸርዋ። ተገኘ! በለ እቲ ካድረ ሓንቲ ቆጽሊ ወረቐት ኣንጠልጢሉ። ይህች ልክ ትመስላለች። እስቲ ቆይ በለ ብሓውሲ መግናሕቲ እቲ በዓል ስልጣን። ኣነ ዘይረኸብክዋ ዶ ንስኻ ረኺብካያ? ብዘስምዕ ቃና። ነታ ወረቐት መንጢሉ ኸኣ ኣነጻጸረን። አልተገኘም። እየውስ፣ እየው፣ ሰ እንዴት ጽፎታል? ኢሉ ነታ ናይ ስእሊ ክእለት ስለ ዘይብለይ ይቕረታ ትብል ክፋል ጽሕፍቲ ጌታቸው ኣንበባ። መ እና የ ደግሞ እየው ኢሉ ኸኣ ካብ ውሽጢ እታ ጽሕፍቲ መትሬስ ንእትብል ብኢዱ ኣመልከተሉ። ንኹላተን ገላቢጦም የነጻጽሩ እምበር ሓንቲ ትመሳሰል ሰኣኑ። እቲ በዓል ስልጣን፣ ይህ ዶክመንት ይሁን፣ ሰውየው ዛሬ ካልተገኘ ነገ መገኘት አለበት ኢሉ ነቲ ጣውላ ገም ኣበሎ ብሕርቃን። ብስንባደ ፍቕ ዝበለ ካድረ፣ "እሺ ጌተ!" ኢሉ ብምስጋድ ወጸ። ድቃስ ዘይህብ ዕማም ስለ ዝተዋህቦ ኸኣ፣ ነቲ ዝድለ ሰብ ክረክብ ለይትን መዓልትን ምክትታሉ ቀጸለ። ጌታቸው ኣባል ኢሰፓኣኮ ብምንባሩ ስለ ዘይገመትዎ፣ ናብታ ትምህርቲ ጸዊዖም ከም ዝጽሕፍ ኣይገበርዎን እምበር፣ ሽዑ ንሽዑ መሓስዎ። እታ ደብዳቤ ብገርሁ ከምቲ ልሙድ ጽሕፈቱ ገይሩ ጽሒፍዋ ነበረ። ከምኡ ከም ዝገብሩ ብወረ እውን ኣይሰምዐን። እንተዝሰምዕ እውን ብውዲት ክግምቶ ኣይምኸኣለን። እዚ ኹሉ ክኸውን ከይፈለጠ እዮም ምክትታሎም ዘጽዕቁ ዘለዉ። ንሱ ብናቱ ጥርጣሬ ካብ ስግኣት ዓዲ ኣይወዓለን። እታ መልእኽቱ ጠፊኣ ክትከውን ከም ትኽእል ስለ ዝገመተ፣ ኣብ ኢድ ጸላኢ ከይትኣቱ ኩሉ ግዜ ኣብ ጭንቀት ነበረ። ነዚ ይኹን ነቲ፣ ቦታ ሓይሊ ኣየር ልሙድ ንጥፈታቱ ቀጸለ። እታ ጉዳይ እንታይ መዕለቢ ከም ትረክብ ግን ዓብዪ ምልክት ሕቶ ኮነ።